ቦታ ጽንሑ። እሺ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሎመዓልቲ ክልቲኦም መራሕትና ዝተራኸብሉ ዕለት እያ። መዓልቲ እዚኣ ብጣዕሚ ናይ ትግራይ ቅዱስ ሲኖዶስ እናፀዓረ ፀኒሑ እዩ። ዓመት ሙሉእ እዩ። ካብ 2017 ታሕሳስ ጀሚሩ ዝጀመሮ ጅምር ክሳዕ ሎሚ 2016 ኣብ ፍጻመ ሙሉእ ብሙሉእ እንኳ እንተዘይበልና፣ ያው መራሕትና ክልቲኦም ምስ ወከልቶም መጺኦም ዘራኸቡናሉ ዕለት እዩ። እቲ ጻዕርና፣ እቲ ዝቐነየ ጻዕርና፣ ገገዝኦም ማኖ በቢሮኦም ከይድና ንኽራኸቡ ሓቢሮም ተራኺቦም ቃል ክኣትውልና፣ ችግሮም ብሰላም ንኽፈትሑ። ንሕና ፖለቲከኛታት ኣይኮናን፣ ናይ ሃይማኖት መራሕቲ እምበር ናይ ፖለቲካ መራሕቲ እስካዕ ዘይኮንና፣ ኣብቲ ፖለቲካ ዓለም እውን ስለ ዘየለና፣ እቲ ፖለቲካ ናታቶም እዩ። በቲ መስርሖም፣ ችግሮም፣ ኣፈላለዮም ብመስርሖም፣ ብናይ ባዕላቶም መስርሕ፣ ብሰላም፣ ብጠረጴዛ፣ ብምኽሪ፣ ብምኽክር፣ እሂን ምሂን ተባሂሎም ንኽፈትሕዎ ሓቢሮም ቃል ንኽኣትውልና እዩ ነይሩ። በቢሮኦም ከይድና እሺ ኢሎምና፣ እግዚኣብሔር ይሃቦም። ሎመዓልቲ ክልቲኦም ኣብዚኣ ተራኺቦም ችግርና ብእሂን ምሂን በቲ መስርሕና፣ በቲ ሕግና፣ በቲ ፖለቲካ ዝእዝዘና፣ በቲ መስርሕና፣ በቲ ሕግና ክንመርሕ፣ ክንፈትሕ ኢና። ችግር የለን፣ ኣይዞኹም ዝብል ተስፋ እዮም ሂቦምና። እቲ ሽግር ከም ዘሎ ፍሉጥ እዩ። ንስኻትኩም ትርእይዎ ኣለኹም ኢኹም፣ ህዝብና እውን ይርእዮ ኣሎ እዩ፣ ንሕና እውን ንርእዮ ኣለና ኢና። ግን ድማ ሕዚ ይኣክል እዩ፣ ተረዳዲእና ክንፈትሕ ኢና እዮም ኢሎምና ሎመዓልቲ። ንሕና እውን ናይ ብሓቂ ጻዕርናን ድኻምናን ውጤት ስለ ዘምፀ ብጣዕሚ እዩ ደስ ኢሉና። ሕዚ እንታይ ኢና ንጽበ? ክልቲኦም ኣፈላላይኦም ኣብ መድረኽ ንባዕላቶም ኣብ ዝመረጽዎ ቦታ ገዛ ዓጽዮም፣ ቢሮኦም ዓጽዮም ንኽፈትሑ፣ ክዛተዩ እሞ ክፍታሕ። ናይ መጨረሻ እቲ ችግር ተኣልዩ፣ ኣሊና የለና፣ ናብ ሓድነት መጺና ኣለና፣ ችግርና ፈቲሕና ኣለና ንኽብሉና፣ ንህዝብና እውን ብስራት ከስምዑ፣ ንዓና እውን ከምኡ ክነግሩና፣ ናይ መጨረሻ ግዜ ረኽቢ ክንረክብ፣ ክንራኸብ፣ ክንገብር ተነጋጊርና ኢና። ንሳቶም ኣብ ዝወድእሉ ሰዓት ማለት እየ፣ ችግሮም ኣብ ዝፈትሕሉ ሰዓት ክንራኸብ ተነጋጊርና ኣለና። እታ ናይ ሎመዓልቲ ሓጻር መግለጺ ንህባ እዚኣ እያ። ችግርና ብውይይት፣ ብሓጺር ግዜ ችግርና ብሰላም ተወያይትና ወይም ተዘራሪብና፣ ይህን ምሂን ተባሂልና ክንፈትሖ ኢና። እዚኣ ኢና ቃል ንኣትወልኩም ዘለና ኢሎም እዮም ቃል ኣትዮምልና። እዚ ቅዱስ ሲኖዶስ ናይ ትግራይ ምልኣተ ጉባኤ መፂኡ እዩ ቃል ኣትይዎም ዝኒሄ። ንሕና ደሞ ደቅና እዮም፣ ኣሚንናዮም ኢና። ይህን ምሂን ተባሂሎም ሽግሮም ክፈትሑ እዮም ዝብል፣ እቲ ሽግር ሰፊሕ ስለ ዝኾነ ናብ ህዝቢ ትግራይ እውን ስለ ዝኣተወ፣ ይቃለል እዩ እቲ ሽግር፣ እቲ መከራ ክቃለል እዩ ኢልና ተስፋ ንገብር። ኣብ ሓፂር ግዜ ውዕለና ብጣዕሚ ፅቡቕ ነይሩ፣ ዘሐጉስ ነይሩ። ሓቢርና ብምርፋድና፣ ሓቢርና ብምፅናሕና፣ ፃኒሕትና ብጣዕሚ እዩ ሕጒስና። እዚ ኢና ክንብለኩም ንኽእል። እዛ ናይ ሎመዓልቲ መግለፂ እዚኣ እያ ትመስል። ዝተረፈ እግዚኣብሔር ይሃበለይ። እታ ዝጽበዮ ዘሎ ጉዳይ እዩ። ስለዚ እዞም ደቅና በእውነት ሎማዓንቲ ከምቲ ዝተገለጸ ሽግርና ሰላማዊ ብዝኾነ፣ ውሕሉል ብዝኾነ ክንፈትሕና ነቲ ክሳብ ሕዚ መፍትሒ ዘይረኸበ ኣብ ጭንቂ ዘሎ ህዝብና ንኽንክሕስ ናብ ዝቕድሚት ክንስጉም ኢና። ስለዚ በዚ ኣይትጠራጠሩ፣ ኣለና ኢና፣ ባዕልትና ብውሕሉል መንገዲ ክንፈትሕ ኢና ዝብል ቃል ኪዳን ኢና ኣሲርናዮ። እሞ እዚኡ ብሓፂሩ ምናልባት መንበረ ሰላማ ቅዱስ ሲኖዶስ ማለትና እየ ብዝበለፀ ክከታተሎ እውን ከም ዘለዎ እውን ኣስሚሩሉ እዩ፣ ክሳብ ዝፍታሕ ማለት እዩ። እታኡ ቀፂሉ እውን ዕለት ዕለት እቲ ዘሎ ኩነታታት እንዳተኸታተል ከም ኣቦ መጠን ካሊእ ንገብርን ብፀሎትን ብዘለና ዓቕምን እዩ። ግን እግረ መንገድና እዚኣ እንታብ ኮነት እዚ ትከታተል ህዝቢ ትግራይ ኩሉ ኣብ ርሑቕም ኣብ ቀረባም ዘለኹም ጭንቅና ተቐነሰሉ ኣብ ፅቡቕ ኣንፈት ዘለናዮ ምዃኑ ተረዲእና ፍቕርና ክንድልድል፣ ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ፣ ኣነ ናይ ኬፋ እየ ዝብል ኣስተሓሳሰብ ናይ ቆሮንቶሳውያን ሰባት ኣሎ እሞ፣ ታብ ሎሚ ጀሚርና ግን ኩልና ከም ተጋሩ ከም ህዝቢ ትግራይ ህዝብና ማእኸል ጌርና ተሓቋቒፍና ተፋቒርና ብፀሎት እንዳጠንከርና ብሓሳቡ እውን ምሁራንና ኩልና ናብ ሓደ ክንዓስል ከም ዘለና እዩ እሞ ክብረት ይሃበልና።